ወርዶ ባሓደ ኣማቲና ምስተ ፈርደ ተበላና ናዊ መልእኽቲ ናብ ህዝቢ ኤርትራ ሰማዕታትካ ንምድባስ ኣብ ጎድኒ ንለውጢ ተበጊስ ዘሎ ሓይሊ ደውበል ኣብ ሃገርና ኤርትራ ዋላ እኳ ኣብ ኩሉ መዳያት ሕጊ ኣልቦ ኣካይዳ እንተሃለወን ኣብቲ ህዝብን ሃገርን ክሕሉ ዝግብኦ ትካላት ማለት ሓይልታት ምክልኻልን ሃገራዊ ድሕነትን ፖሊስን ዘሎ ብረብሓታት ውልቀ ሰባት ዝምእዘን ምሕደራ ግን ብኣንጻሩ ኣንጻር ህዝቢ ኤርትራ ምዃኑ ዝኾነ ኤርትራዊ ዜጋ ዝግንዘቦ ቅሉዕ ሓቂ እዩ ብዘይካ እቶም ውሑዳት ሰብ ረብሓ እውን እቲ ዝበዝሐ ክፋል ናይተን ትካላት ግዳይ ውሑዳት ኮይኑ ዕድመ ንእስነቱ ይበሊ ከም ዘሎን ንህዝቡን ሃገሩን ዘይኮነ ንረብሓ ውሑዳት የገልግል ከም ዘሎን ዝተሰቆሮ ብዙሕ እዩ ይኹን እምበር ብኸመይ ኣገባብ ለውጢ ፈጢሩ ንህዝቡን ሃገሩን ዘርብሕ ምዕራፋት ይኸፍት ኣብ ዝብል ሰናይ ድሌት ከም ዝርከብ ሓፋሽ ህዝቢ ከንብቦ ይግባእ ኣብቲ ሓፋሽ እኹል ግንዛቤ መታን ክህሉ እቲ ኣከናውና ናይተን ማእከላት ከመይ ከም ዝመስል ምርኣይ ሓጋዚ ይኸውን እዚ ኣወዳድባ ሓይልታት ምክልኻል ኤርትራ ተባሂሉ በቲ ስርዓት ዝጽዋዕ ዘሎ ብሰንኪ ሕማቕ ምሕደራ ህግደፍ ስጋብ ክንደይ ኣብቲ ዝተሓተ ደረጃ ወዲቑ ከም ዘሎ ነቲ ስጋብ ሕጂ ዘይፈልጥ እንተሃልዩ ክፋእ ናይቲ ስርዓት ንምብራህ ካብ ዝብል እዩ ዝበገስ ኣብ ኣዘዝቱ ወይ ድማ መሪሕነቱ ብገዛእ ድሌት ኢሳያስ ኣብ ከቢድ ምትፍናን ብምእታው ካብ ዝለዓለ ስጋብ ዝተሓተ በብደረጀኦም ኣብ ብልሽውና ኸኣት ከም ዘለዎም ብምግባር ብማዓርግ ከም ዕዳጋ ጨው በርበረ ኪሎን ፍርቂ ኪሎን ኢልካ መዚንካ ብፅሒትካ እዚዩ እንዳበልካ ብምዕዳል ኣብ ሓላፍነት ዘምፅኦም ብመሰረት ኩሉ መድያዊ ብቕዓት ዘይኮነ ሓፋሽ ብዘየገድስ ነቲ ጉጅለ መን ክሕሉ ይኽእል እንዳተባህለ ዝተመደበን ስለ ዝኾነ ብኣንጻሩ እቲ ስለ ጉጅለ ዘይኮነ ስለ ህዝቡን ሃገሩን ዝሓስብን ናይ ምምራሕ ዓቕምን ብቕዓትን ዘለዎን ከኣ ንገሊኡ ብጉዳይ ውሽጣዊ ጥዕና ንገሊኡ ብስንክልና እንዳበለ ኣብ ገዛኻ ጽናሕ ብምባል ተመላላሳይ ዝብል ስም ብምጥማቕ ኣይብላዕ ኣይስላዕ ገይሩ ብዛዕባ ጉዳይ ህዝቦምን ሃገሮምን ይትረፍ ኣእምሮኦም ብማእለያ ዘይብሉ ሽግር ከም ዝኽበብ ብምግባር ብዛዕባ ህይወቶምን ህይወት ደቆምን ንኽሓስቡውን ከም ዝጽገሙ ገይርዎም ይርከብ በዚ መሰረት ኣብ ኤርትራ ልዕሊ 20,000 ዜጋታት ካብ ዝለዓለ ስጋብ ዝተሓተ ሓላፍነት ዝነበሮም ተመላለስቲ ይርከቡ ቁፅሪ ክፍላተ ሰራዊት ኤርትራ ኣዝዩ ብዙሕ እዩ ህዝባዊ ሰራዊት ዝበሃል ወሲኽካ 36 ኣጋር ክፍለ ሰራዊታት 5 ክፍለ ሰራዊት ሜካ 1 ክፍለ ሰራዊት ሞተራይዝ 4 ብደረጃ ብርጌዳት ስለያ ምክልኻል ኣህዱ ሃንደሳን ሓይሊ ባሕርን ሓይሊ ኣየርን ደሚርካ እቲ ኣቃውማ እልቢ የብሉን ብዛዕባ እዚ ኣቃውማ እዚ ዝምልከት ንሳቶም እውን ዓው ኢሎም ዝዛረብሉ ስለ ዝኾነ ምስጢር ኣይኮነን ሕጂ ግን እዚ ኣቃውማታት እዚ ኣስማት ጥራይ ሒዙ ዝተረፈ ምዃኑ ኩሉ ዝፈልጦ እዩ እዚ ኣቃውማ ዝምበኣር ካብ ግዜ ኩናት ኢትዮ ኤርትራ ክሳብ 2004 2005 ዳርጋ ብዅሉ መዳዩ ህይወት ከም ዝነበሮ ይፍለጥ እዩ ድሕርዚ ተጠቒሱ ዘሎ ዓመታት ግን እቲ ጉጅለ ብመደብ ክዕንዎ ስለ ዝደለየ እቶም ዓቕምን ብቕዓትን ምምራሕ ዝነበሮም ብተደጋጋሚ ኣብ ኣኼባታቶም ይኹን ኣብቲ ንማለቱ ዝሕተትዎ እሞ ኣብ ዓመት 3 ግዜ ናብ ልዕሊኦም ዘሕልፍዎ ጸብጻባቶም ሰራዊትና ይፈርስ ኣሎ ኣደዳ ምኽብላልን ስግረዶምን ይኸውን ኣሎ ሽግርና ንፈትሽ እሞ መፍትሒ ይገበረሉ ይብሉ ከም ዝነበሩ ኣብኡ ዝሳተፉ ይፈልጥዎ እዮም እንተኾነ እቲ ጉጅለ ብኣንጻሩ ነቶም ብተደጋጋሚ ነዚ ጸብጻባት እዚ ዝህቡ ዝነበሩ ኣዘዝ ሰራዊት ንመብዛሕትኦም ኣደስኪልዎምን ኣሲርዎምን ይርከብ ውሕዳት ዘይበሃሉ ከዓ ሃገሮም ገዲፎም ኣብ ስደት ከም ዝነብሩ ኮይኖም ይርከቡኣለዉ ኣብዚ እዋን እዚ ዘለዉ ላዕለዎት ኣዘዝቲ ሓይልታት ምክልኻል ሃገር ዝበሃሉ ጀነራል ፊልጶስ ወልደ ዮሃንስ ነቕዘ ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ተኽለይ ሃብተ ስላሴ ኣዛዚ ሓይሊ ኣየር ኤርትራ ሜጀር ጀነራል ሕመድ ካሪካረ ኣዛዚ ሓይሊ ባሕሪ ኤርትራ ብርጋደር ጀነራል ተኽለ ክፍላይ ማንጁስ እዚ ምብራቕ ሜጀር ጀነራል ሮመዳን ኣውልያይ እዚ ደቡብ ብርጋደር ጀነራል ስምኦን ዕቑበ ርእሲ ምራኽ እዚ ምዕራብ ብርጋደር ጀነራል ኣብርሃም ዓንዶም ዓፋን ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብርጋደር ጀነራል ፍጹም ወዲ መምህር ተወርዋር እዚ ብርጋደር ጀነራል ተኽለ ሃይማኖት ልብሱ ወዲ ልብሱ ኣዛዚ ህዝባዊ ሰራዊት ኮይኖም ዝሰርሑ ዘለዉ እዮም እዞም ተጠቒሶም ዘለዉ ሰብ ጽሩራ ንመንነቶምን ድሕረ ባይቶኦምን ብዘየገድስ ኣብዚ ሕጂ እዋን ነቲ ተመዲቦምሞ ዘለዉ ስራሕ ብሰንኪ ዕድመን ተንኰለኛ ምሕደራ ኢሳያስን ፍጹም ዝምጥንዎ ኣይኮኑን ኣብ መንጎ እዚኦም እውን ብሰንኪ ግዕዙይ ኣካይዳ ኢሳያስ ካብ ምትፍናን ሓሊፎም ብግብሪ ናብ ምቅታል እውን ተሸጋጊሮም እዮም ከም ኣብነት ናይዚ ንምጥቃስ
ኣብቶም ጉጅለ ነጋዶ ፍቕረን ሳምሶምን ዝበሃሉ ዝነበረ ጉዳይ ፍቕረ ኣብ ቤት ማእሰርቲ ምስ ሞተ ነቲ ጉዳይ ንምፅራይ ተባሂሉ ብእስያስ ተመዚዙ ዝነበረ ናይ ሽዑ ኮሎኔል ሕጂ ብርጋዴር ጀነራል ስምዖን ገብረ ድንግል ዝተወስደ ናይ ቅትለት ፈተነ እኹል ኣብነት እዩ እዚ ጉዳይ እዚ ኸዓ ሕጂ እውን ተደጒሉ እዩ ዘሎ እምበር ፈጺሙ ክጠፍእ ዝሕሰብ ኣይኮነን ኣብዚ ሕጂ እዋን ኣብ መንጎ ሓለፍቲ ሃገራዊ ድሕነትን ላዕለዎት ኣዘዝ ሰራዊትን ዘሎ ምጥምማት መበገሲኡ እዚ ኣቐዲሙ ዝተጠቐሰ ስለ ዝኾነ ክፍወስ ዝከኣል ኣይኮነን ዓብዪ ሃገራዊ ሓደጋ እውን እዩ ምኽንያቱ ንነፍሲ ወከፎም ካብ ላዕሊ ስጋብ ታሕቲ ሰዓብቲ ወይ ድማ ቲፎዞ ስለ ዘለዎም ነቲ ሓደጋ ዝዓዘዘ ይገብሮም ብተወሳኺ ሓለፍቲ ሃገራዊ ድሕነት ብዛዕባ ኣብ ኣዘዝቲ ሰራዊት ዘሎ ብልሽውና መልክዕ ሃገር ዝደወነ ስለ ዝኾነ ብመሰረት ረኺብናዮ ዘለና ጭብጥታት ኣራም ስጉምቲ ብምውሳድ መዕለቢ ክግበሮ ናብ ኣይኦም እስያስ ብጸብጻቦም ኣቕሪቦም ነይሮም እዮም እስያስ ግን ከም ኣመሉ ነቶም ሰብ ጉዳይ ብተናጸል እናረኸበን በታ ባዶ ሰለስተ ከም ዝበጽሖም እናገበረን ናብ ፍጹም ሕድሕዳዊ ጽልኢ ከም ዝኣትዎ ገይርዎም ይርከብ ሃገራዊ ድሕነት ዝበሃል ብርጋዴር ጀነራል ኣብርሃ ካሳ ዝመርሖም ናይ ወፃኢ ጸጥታ ብኮሎኔል ጋይም ተስፋ ሚካኤል ዝምራሕ ናይ ህግደፍ ኤምባሲታት ብጉልባብ ዲፕሎማሲታት ዝሰርሕ ንሃገራትን ማሕበረኮማትን ዜጋታትን ዝከታተሉ ዝኣመሰሉ ዝመርሕ ብኮሎኔል ኣስመላሽ ወዲ ሓፍቲ ዝምራሕ ስለያ ምክልኻል ዝበሃል ብደረጃ ብርጌዳት 4 ወይ 1 ክፍለ ሰራዊት ዝኸውን ብዘሩፋኤል ሃይለ ሚካኤል ሊንጎ ዝምራሕ ኣሃዱ ጠለፋ ንተቃዋምቲ ጎረባብቲ ሃገራትን ተቃዋምቲ ውድባት ኤርትራን ብዝለዓለ ንዝሰርሑ ዝነበሩን ዘለውን ብርጋዴር ጀነራል ጣዓመ ጎይቶኦም መቐለ ኮሎኔል ፍጹም ይሳ ለኒን ከምኡውን ኮሎኔል ዓንደ ብርሃን በርሀ ወዲ በርሀ ዝኣመሰሉ ግብረ ሽበራውያንን ኣወሃሃርቲ ግብረ ሽበራውያንን ጸብጻቡ ናብ ጎይትኡ እስያስ ይረክብ ብርጋዴር ጀነራል ስምዖን ገብረ ድንግል ዝመርሖ ድማ ብቐንዱ ሓይልታት ፖሊስን ጸጥታን ዝበሃል ኮይኑ ኣዛዚ ፖሊስ ኤርትራ ኮሎኔል መሓር ጸጋይ ብኮሎኔል ወልደዝጊ ባህታ ዝምራሕ ውስጣዊ ጸጥታም ብኮሎኔል ሃብተ ሚካኤል ጸጋይ ወዲ 4 ዝምራሕ ክፍለ ኢሚግሬሽን ብሌተናል ኮሎኔል የማን ዓንደ ማርያም ስኮሎፍ ዝምራሕ ንኡስ ኣሃዱ ዝሓዘ ካብን ናብን ዝንቀሳቐስ ሓለዋ ማዕድናትን ከባቢ ኤርፖርትን ኮይኖም እዚ እውን ብተመሳሳሊ ናይዞም ክፍልታት ናብ ጎይቱ እስያስ ጸብጻቡ ይቕርብ ኣብ ላዕሊ ተገሊጹ ኸም ዘሎ ናይዞም ሓለፍቲ ብቐረባ መሳርሕቲ ምዃኖም እዩ ዘርእየና እንተኾነ ከምቲ ኣቐዲሙ ዝተገልጸ እስያስ ነዚኦም እውን ኣይኮነንዶ ንሓድሕዶም ተረዳዲኦም ሃገራዊ ግብኦም ክፍጽሙ ሲትረፍ ምሳንስቶም እውን ከይተረፈ ከም ዘይተኣመመኑ ብምግባር ኣብ ጽልእን ራዕድን ህይወት ተሸሚሞም ንውልቀ ምልኪ በራዩ ኣገልገልቲ ኾይኖም ከም ዝነብሩ እዩ ገይርዎም ዝርከብ ዘሎም ገሌ ካብቲ ብዙሕ ኣብነታት ንምምራህ ኣብ መንጎ ስምዖንን ጋይምን ዘሎ ግርጭት መበገሲኡ ስልጣን ኮይኑ ንነዊሕ ዓመታት ዝቐጸለ እውን እዩ ስምዖን ገብረ ድንግል ብጥይት ፈተነ ቕትለት ተገይሩሉ ኣብ ሆስፒታል ደቂሱ ብርክት ዝበሉ ሓለፍቲ ተመላሊሶም ክበጽሕዎን ከለዉ ጋይም ግን ስጋብ ዝወፅእ እንታይ ተረኽበ ኢሉ ክበጽሖ እውን ኣይተረአየን ብተወሳኺ ስምዖን ብሞያ ትምህርትን ስነ ምግባርን ክኣምን ከሎ ጋይም ከዓ ነቲ ሒዝዎ ዘሎ ሞያን ጥበብን ዘድልዮን ሓላፍነት ገዲፉ ብግድምና ጥራሕ እዩ ዝሓስብ ኣብ መንጎ ስምዖንን ወልደዝግን ዘሎ ምትፍናን እውን ብቐጥታ ኣብ ትሕቲ ስምዖን ክንሱ ወልደዝጊ ባህታ ግን ሰንሰለት ከይተኸተለ ምስቲ ኣዛዝ በራዩ ዝኾነ እስያስ ከከም ኩነታቱ ብቕልዑን ብምስጢርን ርክባት ስለ ዘብዝሕ እሞ ስለምንታይ ብዘይኣፍሉጠይ ርክባት ይካየድ ዝብል ስምዒታት ይብገስ ብተወሳኺ ወልደዝጊ ባህታ ኩሉ ዓይነት ክፋ ብእስያስ ክውሰድ ንዝተደለየ ስጉምቲ ኣብ ልዕሊ ንጹሃት ዜጋታት ተግባር እውን ስለ ዝኾነ ምስ እስያስ ዝገብሮም ምስጢራውያን ርክባት ንስምዖን ክወሓጠሉ ስለ ዘይከኣለን እዩ ኣብ መንጎ ስምዖንን ወዲ ሓፍትን ብሰንኪ ናይ ሓደራ እሱራት ተባሂሎም ብሃገራዊ ድሕነት ኣብ ፈቐዶ ቤት ማእሰርታት ዝዳጎኑ ዜጋታትን ካልኦት ጉዕዝያት ነጥብታትን ዝመበገሲኦም ግርጭታት እኳ እንተሃለዉ ኣስመላሽ ወዲ ሓፍቲ ግን ብባህሪኡ እውን በርጋጊ ፈራሕ ንፉዕ ተኣዛዝ እውን ስለ ዝኾነ ኣብ ልዕሊኡ ብሕማቕ ይኹን ብጽቡቕ ኣቐዲሙ ትእዛዝ ዝሃበ ሓላፊ ዕውት እዩ ኣብዚ ጉዳይ ወዲ ካሳ እውን ነቲ ኣሃዱ ብቐጥታ ስለ ዝመርሖ ኣብ መንጎ ስምዖንን ወዲ ሓፍትን ዝፍጠር ዘይምርድዳ ወዲ ሓፍቲ ናብ ወዲ ካሳ ጥርዓን ስለ ዘቕርብ ስጋብዛ ዕለት እዚኣ ምሕደራ ስለያ ምክልኻል ኣብ ሰንፈላል ይርከብ እዚ ኣብ ሃገርና ዘሎ ጉጅለ ነቲ ካብ ግዜ ሰውራ ኣትሒዙ ክሳብ ምክልኻል ልዑላውነት ሃገርና ረዚን ዋጋ ዝኸፈለ ሓይልታት ምክልኻል ኤርትራ ኣብ ከምዚ ዓይነት ሓሸውየ ዘእተዎ ውልቃዊ ሰውሃት ንምርዋይን ስልጣን ንምንዋሕን በቲ ሓደ ሓድሕድ ዘይምትእምማን ብምግባር ባዶነት ፈጢርካ ንምትእታው ናይ ግዳም ሓይልታት ምችእነቱ ብምርግጋጽ ዕምሪ ምልካዊ ሕጹነት ምንዋሕን ድማ በቲ ኻልእ ምዃኑ ነፍስ ወከፍ ዜጋ እናበረሃሉ መጺ ኢሎም ስለዚ ስርዓት እስያስ ብህዝቢ ኤርትራ ከም ዝተነጽገ ስለ ዝኣምን እቲ ሓይልታት ምክልኻል ከዓ ኣካል ናይቲ ህዝቢ ስለ ዝኾነ ውዒሉ ሓዲሩ ምስ ህዝቡ ክውግን ከም ዝኽእል ስለ ዝኣምን ብዝተኸኣለ መጠን ብቕልጡፍ ንሓይልታት ምክልኻል ኣዳኺምካ
نتوم بقبن سركن ستالاقيو حلفت حيلتات مكلخالن هاقر او دحنتن مسوي انا كينات انصلاليلنا اللو بزبل مسمس غيركا ሓይልታት ምክልኻልና ዓቕምን ብቕዓትን ስለ ዘይብሉ ናይ ባዕዳ ሓይሊ ኣብ ኤርትራ ንኽእቱ ንኽእምኖምን ኣሜን ኢሎም ክቕበልዎን ናይ ሕቡ ኣጀንድኡ ገይሩ ለይትን መዓልትን ይሰርሓሉሎም። እቲ ናይ መወዳእታ ዕላማ ናይቲ ባዕዳ ሓይሊ ድማ ነቲ ምንም ዘይብጽሖ ህዝቢ ኤርትራን ሰራዊቱን ኣልሚስካን ጨፍጭፍካን እቲ ኣንድነታዊ ሕልሚ እስያስ ምትግባርን ወይ ከዓ ዕድመ ስልጣን እስያስ ንምንዋሕን ንምውሓስ እዩ። ነዚ እከይ ኣጀንዳ እዚ ንምትግባር ዝገብርዎ ዘለዉ ምንቅስቓስ ድማ እዚ ምልስ ምልስ ናይ እስያስን ፊልጶስን ናብ ኣዲስ ኣበባ ሓደ መርኣያ እዩ። እምበኣር ኩነታት ሓይልታት ምክልኻል ኤርትራ ምስ ሓይልታት ጸጥቶኡን ብኣጠቓላለዩ ብዝሕዝን ብልሹ ምሕደራ ተስፋ ዝቖረጸ ምስ ምዃኑ ሱር ዝሰደደ ግስርጥና ስለ ዝኾነን እቲ ንስሙ መንግስቲ ተባሂሉ ዝጽዋዕ ዘሎ ብመደብ ዝገብሮ ዘሎ ዕንወት ምዃኑ ስለ ዝፍለጥ ህዝብን ሃገርን ንምድሓን እጃም ነፍሲ ወከፍ ኤርትራዊ ዜጋ እኳ እንተኾነ ብፍላይ ሓይልታት ምክልኻል ሃገርን ሓይልታት ጸጥታን ብዝበለጽኻ ኣዘዝቲ ሰራዊትን ሓለፍቲ ጸጥታን ፍልልያትኩም ኣወጊድኩም ሕሉፍ ገበናትኩም ህዝቢ ኤርትራ ሓዳግ ስለ ዝኾነ ይቕረመታን ክብለልኩም ነቲ ጅሆ ሒዙኩም ዘሎ ከዳ ዒስያስ ምስ ጉጅልኡ ንምቕባር ሕድር ሰማዕታት ብጾትኩም ኣብ ምድባስ ዝለዓለ ግደ ክትጻወቱ ውጹዕ ህዝቢ ኤርትራ ይጽውዓኩም ኣሎ። መበገሲ ዝጽሑፍ እምበኣር ፍትሒ ይደሊ ኣለኹ ኢሉ ኣብ ውሽጢ ብስቕታ ኣብ ደገ ኸዓ ብጦርንፉን ተናጸልን ይኣክል እናበለ ዓንገረር ክብል ውዒሉ ይሓድር እኳ እንተሃለወን ይኣክል ማለት ግን ብቋንቋ ትግርኛ ትርጉሙ ርዱእ ስለ ዝኾነ ዓለም ለኻዊ ባይቶ ይኣክል ዝህልዎ ዕድል ነቲ ቃል ምትግባር ጥራሕ እዩ ዝኸውን። ህዝቢ እቲ እከይ ኣጀንዳ ዘለዎ ጕጅለ ከመይ ገይሩ ነቲ ሃብትን ዋልቲ ሃገርን ዝኾነ ሓይልታት ምክልኻል ከም ዝበተኖ ክፋእ ናይ ተዕስለ ብዕምቆት ፈሊጡ ብዓብኡ ኸዓ እዚ ህዝቢ እዙ ትገደንኡ ሓደ ባህግልቡውን ሓደ ስለ ዝኾነ ምፍልላይን ንዓይን ዓይን ወጊድ ብምባል ዋልቲ ሓድነቱ ገቲሩ እንተ ተቓሊሱ እቲ ጕጅለ ዕምሪ ኣይክህልዎን እዩ ካብ ዝብል ሓሳብ ዝተበገሰ እዩ። ኣብ መወዳእታ እምበኣር እቲ ንህዝቡን ሃገሩን ዝሓስብ ብልዑላውነት ኤርትራ ዝቕርቈር ኣካል ነቲ ናይ ለውጢ ስጉምቲ ምውሳዱ ዘይተርፍ ስለ ዝኾነ እቲ ተፈጢሩ ዘሎ ዘይምትእምማን ከይዓንቀፈና ኣብቲ ንመዋዕል ደም ዝኸፈልናሉ ምድሓን ህዝብን ሃገርን ዝብል ባይታ ደው ክንብል ይግባ። ነቶም ገበን ከይፈጸምና ጕጅለ ገበነኛታት ክንኣሊ እንብገስ ኣባላት ሓይልታት ምክልኻል ሓፋሽ ህዝቢ ከም ዝስዕበና እቶም ብፍላጥን ብዘይፍላጥን ብሰንክቲ ኣካይዳ ናይቲ ስርዓት ኣብ ገበናት ኢድና ዝሓወስና ድማ ሓፋሽ ምሕረት ከም ዝገብረልና ኣሚንና ነዚ ልዕሊ ማንም ዋጋ ኸፊሉ ኽንሱ ትሕቲ ማንም ዝኾነ ህዝቢ ካብዚ ኣንጸላሊይዎ ዘሎ ጐረባብቲ ኢዶም ዘእተውሉ መላኺ እስያስ ድማ ባርኾቱ ዝሃበሉ ደበና ጥፍኣት እነድሕነሉ ጊዜ ሕጂ እዩ። ዓወት ንሓፋሽ ህዝቢ ኤርትራ 16 ግንቦት 2020 ካብ ኤርትራ بحان سمنا كي نخون ششايبانا نعين عاي كيبلنا مثل لاي وقيد لنا والتحدي النت قتيرنا زنقسين خطل زودقين خنتقل عدو عيده زنقسين خطل زودقين خنتكل كيدون عدو عيده ولا ول ሓደ
ودقين خمتكل انكم عدو عيل ازح وزوى